እንቋዕ ደሓን መጻኹም። መጀመርያ እንታይ ደኣ ኣይተመሳኹም እንዲኹም? ሓራይ መጀመርያ እንቋዕ ሓጎሰና፣ እንቋዕ ኣብዚ ኣብቅዓኩም እንዳበልኩ፣ ኣነ ግን ከምዚ ሰብ ተኣኪቡ ክርኢ ከለኹሲ እንታይ ይዝከረኒ? መርዓ። ብፍላይ መርዓይ ይረኣየኒ እዩ። ሕጂ ግን ብመርዓይ ደይኮንኩ ክዕለኩም፣ ቅድሚ መርዓ ዝነበረ ኩነታት። መጀመርያ መቸም ክትምርዖ ተኮይንካ ሓንቲ ጓል ክትሕዝ ኣለካ። ስለዚ ክትድውር ከኣ ኣለካ፣ ደዊርካ ኢኻ ክትሕዝ ዘለካ። ኣነ ደዊረ ኣይክእልን እየ ነይረ። ዮናስ ዝበሃል ዓርከይ ኣሎ፣ ግን ኣደዋውራ ንገረኒ ንብሎ። ሕጂ ምሽ ኣሎ ከይድካ ትዛረብ ኣታ ኣሪ ዓርከይ፣ ኣታ ደዊረ ስለ ዘይክእል ክዛረብ ስለ ዘይክእል ኮ ኢኹም ዝብለካ ኣለኹ። ሓጻር ዶ ክነግረካ? ሓራይ ትኸይድ ምሽ ክትፍትና እንዲኻ ትደሊ ዘለኻ እንታ ጓል። እወ ኮፍ ምስ በልካ ሰለፋ ትሕዛ። ሽዑ ኸ ስቕ ተይላ እንዳደየብካ እንዳደየብካ ማእሙና ግበሮ ሕተታ ሽዑ። እዋ እዋ ሓራይ ኢለ ምኽሩ ሒዘ ይኸደልኩም። ወዮ ጓል መጽያ ኮፍ ትብል፣ ከመይ እሞ ደሓንና ጽቡቕ ገለ ቀዱ ድሕሪ ዕላላት ሰለፋ ቀብ ሓፍ ኣቢላ ኢለይ ኣሮን ፍቕዲ 6 ምዕራፍ 4። ኦ ኦ ኦ ክደግማ ግን ኣለኒ። ሕዝ ሓፍ ኣቢላ ኣሮን ኣይሰምዕ እንዲኻ? መዝሙር ዳዊት ፍቕዲ 6 ፍቕዲ 4። ኦ መቸም ደይትኸውን ኮይና ተመሊሰ ንዮናስ ረኺበ፣ ስማዕ እንዶ እስኻ ዋ ከምዚ ይግበር ኢልካ ንዓይ ከተጽርፈኒ ክትገርመካ ናይ ቤተክርስትያን ኮይና እያ ጸኒሓ። እንታይ እያ ኢላትካ? ሒዘያ ኢደይ ሰሰንድያ ፍቕዲ 6 ምዕራፍ 4 ክትብለኒ ውዒላ። እሞ ንርኣያ እንዶ እንታይ ትብል? ግንጽል ኣቢልና ተንበብናያ እንታይ ጸኒሓ? ድላይኩም ክትረኽቡስ ቅድም ሕተቱ። ኣነ ግን ነጢረ እየ ናብኡ ኣትየ። ብድሕሪኡ መቸም እዛ ጓል ተረዲኣትኒ፣ ተደዋዊርና ናብ መርዓ ደረጃ ክንበጽሕ ምስ በጻሕና፣ ሓደራኹም እዞም ሲንግል ኣፍቀርቲ ሒዝኩም ዘለኹም ንመርዓ ትኣትዉ፣ ኣነ ከምዞም ጨከን ሰብ ሓዳር ይጥዓምዋ ኣይብልን እየ፣ ክነግረኩም እየ እቲ ምስጢር። መሓዛኣ ከተላልየኩም ተኸይዳ ክትምርመሩ ምዃንኩም ፍለጡ። ኣዋልድ ናይ ገዛእ ባህሪ እንታይ ኣለወን? ምስ መሓዙተን ኮፍ ኢልካ ከለኻ ብኮድ እንዳዕለላ ክሸጣኻ ክእላ እየን። ኣነ ምስ ተጎጸርኩ ዘጋጠመኒ ከይደ ንመሓዛኣ ተላለየያ። መሓዛይ ሳሮን መሓዛና ድያ? ኣሮን ማለታ እዩ። እወ ሳሮን መሓዛና እያ። እንታይ ደኣ በዓልቲ ጎማ ድያ በዓልቲ ጫማ? መኪና ኣላቶ ድዩ ዋላ ብኣጋር እዩ? ኣነ ኸኣ ሳሮን፣ ኣይ ምስኪነይቲ መን እያ እየ ድብል ኣለኹ። ኣይ ምስኪናይ በዓል ጫማ እዩ። ከመይ ኢኸ ማለትሲ ኢምፖርት ኤክስፖርት ኣለዎ ድዩ? ኣይ ጨሪቐ በላዕ እዩ። እዋይ ዕጹፍ እዩ እሞ ኣብኡ ከለኻየን ንዓኻ ድሸጣኻ። ብድሕሪ እዚ መቸም ገልጠምጠም ኮይኑ ናይ መሓዛ መርመራ ምስ ሓለፍክዎ ሽማግለ ስለ ዘድልየኒ ሓወቦይ ኣሎ። ሓወቦይ ኣዝዩ ንህይወት ብገንዘብ ዝሪኣ። ብገንዘብ እዩ ዝጎይ፣ በቃ ብገንዘብ እዩ ሕማሙ። ተራኺብና ክመርዓው ደልየ ይብሎ። እቲ ጉዳያት ወዲእና ንኺድ በል ተባሂልና ኣውቶቡስ ንድይብ። ኣውቶቡስ ደይብና እንዳኸድና ከለና ሓደ መንእሰይ ወዲ መፅዩ፣ ኣቦ ሰዓት ክንደይ ኮይኑ ባራ ኢለ ይብል። ሓወቦይ ከምዚ ኢሉ እዩ ኮፍ ኢሉ ዘሎ፣ ከምዛ እዛ ሰዓተይ ትሪእዋ ዘለኹም ከማይ እያ ትረአ። የብለይን ዝወደይ። ኣነ ኸዓ ተሰኪፈ። ዋ፣ ኣታ ሓወቦይ ሰዓት ኣብ ኢድካ እንዳረኣየስ ደይ ትርእየሉ። ኣየ ኣሮን ወደይ፣ ናይ ሎሚ ቆልዑ ደይ ንፈልጠኩም መሲልካ? ሕጂ ሰዓት ክብለኒ እዩ፣ ክነግሮ እየ። ኦሬዲ ሰዓት ምሳሕ ኣኺሉ እዩ። ዋ፣ ኣበይ ደኣ ዝፈልጠኩም ክጅምረኒ እዩ። ኣነ ኸዓ ኣብ ከምዚ፣ ኦይ፣ ንዓና ይብል ተተሰኪፈ፣ ንገዛይ ክምሳሕ ክወስዶ እየ። ካብኡ ጓለይ መጺኣ ከተሕጽበና እያ። ዋይ፣ እዛ ጓልኩም ደኣ ደስ ኢላትና፣ ኣመርዑኒ ክብለኒ እዩ። ዋ፣ ኣንታ ሓወቦይ፣ ወሸለ ጓልካ ተመሪዓትልካ? ባች፣ ሰዓት ደይብሉስ ንጓለይ ክምርዓዋ? ምኽንያቱ ሓቂ እዩ፣ ሰዓት ደይብሉ ንጓሉ ከንብራ ኣይክእልን። ብድሕሪኡ ናይ መርዓ ኩነታት እዩ ድመጽእ። ናብ መርዓና ንኸይድ። ደረፍቲ ኣለዉ፣ ሽግር ዘለዎም። ኣብ መርዓ እንታይ ይድረፍ ኣይፈልጡን። ተገይጸ ከምዚ ደፍቲ ላዕሊ ድርኢ ነይረ ኣነ። ዞማይ ሽዑ ሃቢባ ነይራ። ሽዑ እዋናሲ ኣዝያ ሃቢባ ነይራ ኣብ መርዓታት ትኣቱ። ኣበየናይ ፓርቲ እቱ ግን ኣይፈለጣን። ኣነ ከምዚ ኢለ እየ ዘለኹ። ኣሮን ሓወይ ዝነባሒ ዓቃቢቱ መፍርሒ። ኣሮን ሓወይ ዋላ ንዓይ ኣይተረደአንን። ሕጂ ከምዚ ኢታት ኣሎ። ድሕሪኡ ናይ ሓዳር ጉዳያት ኣሎ። ቅድሚኡ ግን መደባት ስለ ዘለና ጸኒሐ ክምለሰኩም እየ ናይ ሓዳር ክነግርካ። የቐንየለይ። ከመይ ጸኒሕኩም? ከምዚ ክንሰምዖ ዝጸናሕና እዛ ኣፕሊኬሽን ኣዝያ ጠቓሚት እያ። ካብ ሕጂ ጀምርዎ እቲ ምውራድ። ክቕጽለልኩም ናይ ዓንተወይ፣ ቅድሚ እቲ መርዓ ምክያዱ ኣብ ገዛውትና ኣለዉ ኣበይ በርሀ ዝበሃሉ። ኣዝዮም እዮም ወግዒ፣ ሕብረተሰብ፣ ባህሊ ዝፈልጥዎ። ኣብ ዝኾነ ውራይ ይኹን ሓዘን ቀዳምነት እሶም እዮም ዝህቡ። ሕጂ ሽማግለ ክኾኑኒ ምስ ከድክዎም ኣነ፣ "ኣቦይ በርሀ ከመይ ትውዕሉ?" "ኣሮን ወደይ ደሓን ዲኻ?" ይብሉኒ። ዓይኖም ድኽም ዝበለ ዕድመ ስለ ዝበልዑ እዮም። "እወ፣ ከምዚ ኢለ እንድየ ክምርዖ ሓሲበሲ ሽማግለ ክትኮኑ ደሊኹም?" "እዋ፣ ክትምርዖ ሓሲብካ?" "እወ። ኣበይ በርሀ ኣርባዕተ ፈቲሖመን፣ ሰለስተ ኸኣ ፈቲሐንኦ እየን፣ ተመሪዖም ሓዳር ዝፈተኑ እዮም። እሞ ኣሮን ወደይ ክትምርዖ ተኾይንካ መጀመርያ ቅድስቲ ማርያም ኪድ" ይብሉኒ። "ዋ፣ ኣቱም ኣበይ በርሀ፣ ኣነ እኮ ክምርዖ እየ ደልየኩም እምበር ሓሚመ ኣይኮንኩን ኢለኩም።" "ኖ፣ ኣሮን ወደይ፣ ሓዳር ክትኣትዎ ተኾይንካ ቅድም ርእሰ ምድላው ዝበሃል ኣሎ። ሰበይቲ ብነብሳ ሓያል እያ። ስለዚ ትኸይድ ምሽ ናብቲ ቅድስቲ ማርያም 3 ወርሒ ሙሉእ ንሓደ ጽሉል ትኣሊ። ሓራይ ብድሕሪኡኸ?" "ብድሕሪኡ ደኣ ሰበይትኻ ክትክእላ ኢኻ ኣጆኻ።" "እዋ፣ እወ፣ በሉ ሓራይ መርቑኒ። ጥዕይቲ ጽልልቲ ትብጻሕኻ ኣሮን ወደይ።" ሽዑ ኣብቲ መርዓ እቲ ክንበብ ዝግብኦ ኣሎ፣ ናይ ንብረት ሒዛቶ ትመጽእ፣ ስኻ ናይቲ ገዝሚ ገለ ዝበሃል። ስለዚ ኣቦይ በርሀ ስለ ዝኾኑ እሶም እዮም ከኣ ከንብብዎ ዘለዉ፣ እሶም ስለ ዝኾኑ እቲ ወግዒ ኣዝዮም ዝፈልጥዎ ንዖም ሂቦሞም እቲ ዕድል። ኣቦይ በርሀ ከም ዝበልኩኹም ቁሩብ ዓይኖም ድኽም ኢሉ እዩ። ምስ ጀመሩ፣ "ሓራይ ንብረት መርዓ ተማሊኣቶ ዘላ ክልተ ፈንጂ ምስ መትሓዚኡ፣ ክልተ ፍንጃል ምስ ማንኩ እዩ። ጽንሕ ኢሎም ኣርባዕተ ካብሬቶ ምስ መተርኣሱ፣ ኣርባዕተ ከብሪሌቶ ምስ መተርኣሱ እዩ።" ብድሕሪኡ ተዘራሪቦም፣ መቸም ዓይኖም ድኻም ስለ ዘለዎም ንዕመ ንሓግዞም፣ ንሓግዞም ተባሂሉ ካልእ እንብቦም። ወይ ደራፋይ ጉዳመኛ ኣሎ፣ ኣይሕለሎን እዩ። ንዓይ ቀዲሙ ሃምበላይ ዝነብሓ ኢሉ ዓንቃቢተይ ኣንዊሕለይ። ካብኡ ደርፍ ኣለኺ ኢሉ፣ ከምዛ ዋዛ ዋዛ ተራኺቦም ጥዑማት ገዛ። ኣታ ሰብኣይ ጥዑይ ጌርካ ድረፍ፣ ኣበይ በርሀ እዮም። ከምዛ ዋዛ ዋዛ፣ እሱ ከዓ በል ድብሎ ነበረ እዩ መሲልዎ። ከምዛ ዋዛ ዋዛ ተራኺቦም ጥዑማት ገዛ ምስ ሓረቑ፣ ኣታ ወዲ ብቁም ነገር እምበር ብዋዛ ዋዛ ኣይኮናን ተራኺብና። ወይ ወዲ ኣይፈለጠን፣ ሸተት ኢሉ ሃሪምዋ ወፅ። ብድሕሪኡ ሕፁኖት ኮይኑ ሓዳር ንጅምረልኩም። ኣይተሓዛላይ ኣዋልድ ከይትቅየማ እንዳ እምበር፣ ዝበዝሐ ኣብ ሓዳር ክዛረብ ዝኽእል ሰበይቲ እያ። ምኽንያቱ ኣወዳት ከይተሓጎሱ ዝበዝሐ ጌጋ ወዲ እዩ ዝገብር። ሰበይቲ ደሓን እያ። ምስ መፀኹ ንገዛ ኣጋጣሚ ሰበይተይ ክትውልውል ጸኒሓትኒ። ኣነ ኸኣ ተሃዊኸ ስለ ዝነበርኩ ክዳነይ ቀይረ ክወፅእ ምስ ኣተኹ ምስ ረገጽኩላ ኦሬዲ ዘረባ ትጅምር። ስቕ ሓቃ ከምዚ ትብል ከምዚ ስቕ ኢለ ጥምታ። ትዛረብ ትዛረብ ስቕ ኢለ ጥምታ ከኣነ። ትዛረብ ትዛረብ ስቕ ኢለ መልሰለይ ስቕ ኢለ ጥምታ። ሽዑ መወዳእቱ ኤህ ተጸሊላ እኳ እያ ወደይ። ከምዚኣ ጌርካ ኢኻ ብሰላም ትሓልፍ። ብድሕሪኡ መቸም ሓዳር ኮይኑ ገለመለ ተወላዲኡ ንሃዶይ ይኸይድ። ደቂ ሃዶይ ፍልይ ዝበለ ካራክተር እዩ ዘለዎም። ካብ መርዓ ሓይልና ጀሚርካ ማለት እዩ። መርዓ ሓይልና ቀዳማይ ዙር እያ ጥራይ ድፈቱ። ብድሕሪኡ ዘለኻ ዙር ሙሽሙሽ ኢኻ እዩ ዝብለካ። ኣኼባ ገይሩ ምስ ወደአ፣ በዚ ዘለዎ ሳፋት እስከ ሓራይ ርእይቶ ዘለዎ ኣብዚኣ፣ ኣብዚኣ ተስእ። ክንደይ ዙርያ ኢኻ? ቀዳማይ ዙርያ ተዛረብ። ከምዚኣን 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 ጎዲላትና ኣላ እሞ ከምዚኣ ክትምሉልና። ኣጣቕዕሉ። ኩላ ኢኻ ተጣቕዕ። ካልእ ትዛረብ ኣሎ። ኣብዚኣ ክንደይ ዙርያ ኢኻ? ሓምሻይ ዙርያ። ኮፈል። ኮፈል። ኮፍ ኢኻ ትብል። ኣነ ባዕለይ ወጣም። ኣብዚኣ፣ ኣብዚኣ ተስእ። ክንደይ ዙርያ ኢኻ? 28። ኣሮን ሳፋ ከይትወልካ ኮፈል። ሓራይ ኢለ ኮፍ ብል መቸም። የዕሩኽተይ ነይሮም፣ ኣብቲ ሃዱና ክልተ ሰባት ጥራይ ሞባይል ነይራቶም። እቲ ሓደ ኣማን እዩ ዝበሃል እቲ ዓርገይ፣ እቲ ሓደ ኸኣ በርሀ እዩ ሽሙ። ሕጂ ንኽልቲኦም ሞባይል ንዖም ኢና ንልምን። እቲ ኣማን፣ ሪንግቶኑ ካብ ናይ ኣማን ኣማን ትብል ደርፊ ቆሪጹ እዩ ገይርዋ ኣብ ሞባይሉ። ሽዑ ተኣኪብና ኮፍ ኢልና እንዳዓለልና ከለና ተደዊላትሎ። ኣማን ኣማን። እታ መን እያ እታ? ሞባይል እያ ተደዊላ። ሞባይል ተደዊላ? እወ፣ ሞባይል እያ ተደዊላ። ዋ፣ ከመይ ኢላ ደኣ ኣለላትካ ኣማን ኣማን ትብለካ? ኖ፣ ባዕለይ እየ ገይረ። እሞ ናተይ በርሀ በርሀ ግበረለይ በጃኻ። እሞ ናተይ በርሀ በርሀ ግበረለይ ኢልኩም እብለኩም ጸኒሐ ክምለሰኩም እየ። መቸም ኣብ ኣሃዱና እየ ገዲፈኩም፣ ምሽ? እወ። እንታይ ንገብር ኣብ ኣሃዱና ክቕጽለልኩም ካብኡ ናትናኤል ዝበሃል ኣለና ዓርከይ። መተዓቢተይ እዩ። ቋንቋኡ ግን ኣይትሰምዖን ኢኻ። ብምሉኡ ካብቲ ዝዛረቦ ዘረባታት ዓቢ ኣሎ ይብልኒ እዩ፣ ንእሽተይ ኣሎ ይብልኒ እዩ። በቲ ናይ ገዛውትና ቋንቋታት እዩ ዝዛረብ። ሕጂ ኣብቲ ኣሃዱና ኮፍ ምስ በልና፣ ኣኼባ ምስ ተገበረ፣ ርእይቶ ተባሂሉ ይትስእ፣ መራሒ ኢልና ምስ ተቐየረ ማለት እዩ። ኣብዚኣ ገለ ይብል ናትናኤል፣ ሓራይ ተስእ እንታይ ከድልያ? ኦ፣ እንታይ ድዩ መሲልካ ናይ ሕማመይ? እዚ ቦታ ሓሊብ ማራ እዩ። ስለዚ ኣነን ኣሬን ከኣ ሓንቲ ኮቤ ጥራይ ኣድላትና፣ ብኣ ስለ ንድርም ሓሊብ ከየኸንፈና ከሎስ ሰከንድ ኣዱ ኢና። እንታይ ኢኻ ትብል ኣታ? ማለትሲ፣ እዚ ሓሊብሲ፣ እዚ ቦታስ ማራ ሓሊብ ኣለዎ። ስለዚ ሓሊብ ከየኸንፈና፣ ንዓይና ኣሮን ከኣ ሓንቲ ኮቤ እንዳደላትና፣ ካልኣይቲ ሳጆ ይቡና ተሎ። ተስእ እስከ በለኻ፣ ታታ ኣሮን ድብለኻ ይብለኒ። ኣነ ኸኣ ትስእ፣ ኣነ ደሓሽ እቲ ቋንቋ ክሰምዖ ዝኽእል ተባሂለ እየ። ተስኤ፣ እንታይ እዩ ዝብል ዘሎ? እወ፣ እዚ ቦታስ ቁሪ ኣለዎ። ስለዚሲ፣ ኣነን ኣሮን ከኣ ብሓንቲ ኮቦርታ ስለ ንድቅስ ተለናስ፣ ካልኣይቲ ኮቦርታ ተላትካስ ሃበና እዩ ዝብል ዘሎ። በቲ ቋንቋኡ ጌርካ፣ የለን በሎ፣ የለን በሎ ጥራይ። ሽዑ ከም ዝሃበኒ የለን ኢለዮ ኮፍ ንብል። ናትናኤል ኣብቲ ኣሃዱና ዓርኪ ነይራቶ። ዓርኪ ነይራቶ ተባኢሶም መቸም። ብዝኾነ ኮይኑ ንሕና ክንዓርቆም ሓሲብና ኣይጠዓመን። ደንዚዙ ቀንዩ ገለ ክንራሰን ኢልና ንዑ ኸኣ ካብቲ ጭንቀት ከነናግፎ ንዓ እስከ ሎማዓንቲ ዓልመና እስከ ዓልመና ገለ ኢልና ነጀምሮ ማለት እዩ። ሕጂ ሰጥ በል ኢሉ ጀሚሩ። መብዛሕትኡ ኣብ ኣሃዱስ ብኸምኡ ስለ ትዘናጋዕ ኢና ናብኡ እቲናዮ። ሰጥ በል ኢሉ ጀሚሩ፣ ሰጥ ኢልና ሚት ክብል ከሎ ወይ ኣፍቃሪቱ ዝነበረት በዛ ኣትያ፣ ኣውላድ ዘይብጹሕ ፍቕርና፣ ቁሩብ ቁሩብ ኩላ ሰብ ጠርበሽበሽ እንዳበለት ከይዳ ማለት እዩ። ብድሕሪኡ ነዊሕ ኮይኑ ካብ ኣሃዱ ወጺና ናብዚ ምስ መጸኹ ንናትናኤል ረኽቦ። ኣሬ ሓወይ ገለ ንዕልል ገለ እቲ ናይ ቀደም ዘኪሩ፣ እታ ናይ ቀደም ኣፍቃሪትካ ዝነበረት ገለ ኮይኑ፣ "ዋይ ኣይፈለጥካን ዲኻ? ሕጂ እንድየ ክምርዓው። ቋዕ ከማን ኣብ ዝጸናሕካ ዓርኪ ርእሲ ክትኮነኒ ኢኻ" ብለኒ። "ሓራይ ጸገም የብሉን እሞ ኣላልየና በል ምስ ሰበይትኻ" ብሎ። "እዋይ ምስ ሰበይተይሲ ትትረፍካ። ዋ፣ ኖ፣ ኖ፣ ኣላልየና እምበር ደሓን ቀዲምናስ ኣዕሩኽ እንዲና ኸኣ" ገለ ይበሃል። ሓራይ ኢልና ክንላለያ ንኸዳ። ኤደን እያ ሽማ እታ ጓል። ተራኺብና፣ "ተላለያ በል ኤደን ትበሃል።" "ኦ፣ ኤደን፣ ጽቡቕ ሌላ ኣሮን።" "እዋ ኣሮን፣ ደሓን ዶ? ቅድሚ ኩሉ ክትፈልጦ ግን ጥዑም ዝበሃል ካብ ኣፈይ ኣይወጸንን እዩ።" እዋ፣ ተሰጎድ። ተሰጒደ ስቕ እብል፣ ሕጹኖት ኮይኑ ናብ ሕጹኖት ከማልሳ ኢለ እየ ኣነ። "ከመይ ውዒልክን ጥዑም ደይወጸን?" ኢለ እቱ ምስ በልኩ፣ "መዓንጣ ከብድኻ ይቆረጽ" ኣብኣ ከላ ኣጥቢቓ ማለት እዩ። ሽዑ ኣብ ሕጹኖት ከለዉ እዮም ተባኢሶም፣ ቆልዓ ተጠኒሱ ኣብ ሽም ይበኣሱ። መጽእ፣ "ኣታ ኣሮን ተባኢስና እንዲና ሕጂ ኸኣ።" "ዋ፣ ሕጂ ኸ እንታይ ኾንካ ተባኢስካ? ኣታ ስኻ ጥዑይ ዲኻ?" "ኣብ ሽም ተባኢስና።" "ኣብ ሽም ደኣ እንታይ ኾንካ ተባኢስካ?" "ኣነ ትፈልጠኒ ኢኻ። ኣብ ኩዕሶ ደለኒ ፍቕሪ። ሶ ንወደይ ሩኒ ክብሎ ደልየ፣ እሳ ኸኣ ትኣብላ።" "እዋ፣ እሞ እዚኣ ደኣ እሳ እያ ሓቃ ደላ። ናትካ ከማን ዓባይካ ናትናኤል ክትብል ናትናጤል ኢልና እንዳጸውዐትካስ ከመይ ክኸውን መጎምቶ? ወ ሩኒ ክርስትያኖስ ኣሎ ዶ ድዩ ክኸውን? ኖ፣ ኖ፣ ከምኡ እዩ" ገለ ተባሂሉ መቸም ወዲኡ ኪድ ባዕልኻ ፍለጥ ኢልናዮ ምስ ከድና ምስ ደቁ ተሳኢሉ ኣብ ቲክቶክ "ኣበለኹም ደኣ፣ ኣበለኹም ደኣ እታ ኣጆኹም ዝበልኩምኒ፣ እ? ኣበለኹም ደኣ እታ ኣብ ጎንኻ ዝበሉኒ" ኢሉ ፖስት ገይሩ ብለኩም። ስለዚ ሰብ ሲንግል ኣብ ዘለኹም ፖስት ከይትገብሩ ኣቐዲምኩም ሕሰቡ ይብለኩም። የቐንየለይ፣ የቐንየለይ። ብሩኽ ምሸት።